ሰላም ሰላም፣ ኣብ ውሽጥና ወፃእን ኮንኩም መደብና ትከታተሉ ዘለኹም ዝኸበርኩም ተዓዘብትና ከመይ ቀኒኹም? ንሕና ናይ ካልኣይ መድረኽ ተወዳደርቲ ሒዝና ኣብ ቆፀራና ኣለና። ንስኹም ድማ ክትከታተሉና ብኽብሪ ንዕድም። ከምዚ ትዕዘብዎ ዘለኹም እታ መንፊት ናይ ካልኣይ መድረኽ ኣዝያ ኣዝያ ጸባብ እያ ዘላ። ካብዛ ውድድር ዝሓልፉ ተወዳደርቲ እንቋዕ ሓጎሶም፣ እቶም ዘይሰገሩ ድማ ካብ ስነ ጥበብ ንሓዋሩ ተፋንዮም ማለት ኣይኮነን። ዝያዳ ተሰዒሮም፣ ዝያዳ ተሰሪሖም ዘይብጻሕ ዓወት የለን። በሉ ክቡራት ተዓዘብትና፣ ሕጂ ግዜ ከይንወሓልኩም ከምዚ ትከታተልዎ ዘለኹም ተወዳደርቲ ዞባ ጋሽ ባርካ ኣብዚ ኣዳራሽ እዚ ተዳልዮም ኣለዉ። እስከ ትሕዝቶኦም ንኽንከታተሎ ብሓንሳብ ናብኡ ንኺድ። ደጊመ ድማ ሰናይ ምክታል ይግበረልኩም። ስለዚ ሕጂ ናብ ተወዳደርትና ክንሰግር ኢና። መድረኽ ንተወዳደርቲ ክገድፎ እየ፣ ሞራል ድማ ናባኹም። ሰናይ ምክታል ይግበረልኩም። ሽመይ ሃብቱ ኪዳነ ገብረ እግዚኣብሔር ይበሃል። ክፍለ ሰራዊት 48። ሒዘያ ቀሪበ ዘለኹ ደርፊ ናይ ድምፃዊ ተኽለ ክፍለ ማርያም ወዲ ትኹል ኮይኑ ኣብ 80ታት ካብ ዝተሰርሐት ምድርን ሰማይን ትብል ማለት እዩ። ምድርን ሰማይን እንተተላገበ ከም ዓይኒ መርፍእ ኩሉ ተጸበበ። ኣርሁ ተብሎ ንሓጹር በንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ ተጋዳላይ ዝብሉኻ እንታይ ፍጥረትካየ? ምድርን ሰማይን እንተተላገበ ከም ዓይኒ መርፍእ ኩሉ ተጸበበ። ኣርሁ ተብሎ ንሓጹር በንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ ተጋዳላይ ዝብሉኻ እንታይ ፍጥረትካየ? ከም ወዲ ኣራዊት መሮርካ ኣብ ትቕመጥ ልዕሊ 20 ዓመት ብረትካ ኣብ ትሕንገጥ መንኩበይ ረብሪቡ ወፂእካ ኣይፈልጥን ከም ትዕወት ተኣምን ብልሕኻ ኣይጎድምን ከም ትዕወት ተኣምን መሊስካ ተሓንን ብትዕቢት ዓዊሮም ቡምባ ረሚፅዎም ንብሱል ጥበብካ ብባጫ ንዒቖም ከም ወራዶ መርዓ እንዳበሉ መፅዮም ካሓኩኻ ፍጹም ካብ ትርኢት ናይ ዓለም ካሓኩኻ ፍጹም ካብ ትርኢት ናይ ዓለም ብርኮም ሰበርናዮም ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ሕራይ ሃብቶም ጽቡቕ። ንምስምዑ ባህ ዘብል ድምፂ ኣለካ። ጽቡቕ ኣቀራርባ፣ ካብ ዕጥቅኻ ጀሚሩ ኩሉ ነገር ነቲ መደብ ወይ ነዚ ውድድር እዚ ተዳሊኻ ኢኻ መጺኻ። ስለዚ እዚ እቲ ብልጫታት እዩ። ምናልባት ክትምልኦ ዝግባእካ ነገራት ወይ ዝያዳ ጣዕሚ፣ ዝያዳ ሰሓብነት ክህልዎ ክትገብሮም ዝግባእካ ነገራት ከም ምኽሪ ክህበካ እንተ ደኣ ኮይነ፣ ኣብቲ ኩሉ ግዜ ንዛረበሉ ለውጥታት ዝበሃል ነገር እዩ። እንታይ መቐረታት፣ እንታይ ቅላጸታት ጌርካ ወይ እንታይ ዝርግሐን ጽበትን ናብቲ ኣዘያይማ ፈጢርካ ምህዞታት ትምህዝ፣ ኣብዚ ኣቲኻ ክትሰርሕ እላበወካ። ብዝተረፈ ግን ጽቡቕ ስራሕ። ክትደርፋ እንከለኻ ናጻ ኢኻ ነይርካ። ኣብ ግዜ ሲ ዋላ ሓንቲ ኣይሰምዓንን። ከም ድላይካ ኢኻ ትደርፍ ነይርካ። ኩሉ ግዜ ሙዚቃ ከዓ ብግዜ ትሰርዕ እዩ። ሕጂ ናይ ግዜ ዋላ ሓንቲ ኣይረኣኹን። ኣብኡ ጥራይ ጸገማት ርእየ እምበር ጽቡቕ። ዘቕረብካዮ ደርፊ ዝሑል ደርፊ እዩ። ስለዚ ከጋላብጠካ ይኽእል እዩ። ግን ነቲ ህርመት ክትሕልዎ ይግባኣካ እዩ። ካልኣይ ነገር ኣብቲ ክትውድእ ከለኻ እቲ ዜማታትካ ኣብ ነፍሲ ወከፍ መደብ ዘሎ ክተስተብህለሉ ኣለካ፣ እቲ ኣተዓጻጽዋ ማለት እዩ። ናይ ምፍራስ ነገር ምእንቲ ከየጓንፈካ። ተዘይኮይኑ እቲ ዝርግሐ ናይቲ ድምጽኻ ኹን እቲ ዓው ክትብል ከለኻን ቀስ ክትብል ከለኻን ጽቡቕ። ከመይ ሓዲርኩም? ደሓን ዶ? ኣነ ኸኣ ሽመይ ማርኮ ኣብራሂም ድበሃል። እዛ ደርፊ ሲ ወርሒ 4 ኣዳለኾ ደርፊ ናይ ፍቕሪ ሒዘ መሳኹስ ግድን ኣብዚኣ ኸኣ ክትዓወት ኢለስ ሒዘ መጽአ። ማርኮ፣ ጥዑም ዝኾነ ድምፂ፣ ባህርያዊ ዝኾነ ድምፂ ኣለካ። እቲ ዘጠራጥር እዩ። ኣነ ቁሩብ ዝብል እታ ዜማ ሓንቲ ዓይነት እያ፣ ለውጥታት ኣይረኸብኩላን ኣብቲ ኣመራርፃ ናይቲ ዜማ። ኩሉ ግዜ ቀጻሊ ንብሎ ከዓ እንታይ እዩ፣ ናይ ካልእ ሰብ ብዙሕ ዜማታት ጎረሮ ናትካ ዝፍትሽ ክትቀርብ እቲ ብሕጂ ከምኡ ይላቦ። እሲ። ገንዘብኩም፣ ገንዘብኩም። ከመይ ሓዲርኩም? ደሓን ዲኹም? ተዳሊኹም ዶ? ኣነ ሽመይ ዩሱፍ እስማኤል ይበሃል፣ ካብ ንዞባ ጎኜ መጽአ። ዝወዳደረሉ ደርፊ ኸኣ ናይ ማሕሙድ ኣሕመድ 2007 ዘውፅኣሉ ደርፊ ማለት። ምድሪ ዘዋተ ኢንጋነኒም ዋተ ኣገኑዳይ ወላተ። ምድሪ ሰዋተ ኢንጋነኒም ዋተ ኣገኑዳይ ወላተ። ምድሪ ሰዋተ ኢንጋነኒም ዋተ ኣገኑዳይ ወላተ። ምድሪ ሰዋተ ኢንጋነኒም ዋተ ኣገኑዳይ ወላተ። ወሎክ ሽልማንኩ ዳሃብ ኮነ ሓጋኩ። ወሎክ ሽልማንኩ ዳሃብ ኮነ ሓጋኩ። ኣታራ ካንዱማሰን ገንበተ ሱርኩምባ። ተፋሪ ታንዱማሰን ሃሜ ሾልኩምባ። ምድሪ ሰዋተ ኢንጋነኒም ዋተ ኣገኑዳይ ወላተ። ኣገኑዳይ ወላተ። ኣገኑዳይ ወላተ። ኢንጋነኒም ዋተ ኣገኑዳይ ወላተ። እቲ ደርፊ ያታዊ ኮይኑ ክልተ ዓይነት ቅኒት ኢኻ ኣስሚዕኻኒ ንዓይ። እታ ቀዳመይቲ ዝሕልቲ ዜማ ክትገብር ከለኻ ዝወዳእኻዮን፣ ደሓር ካልኣይቲ ንዓኣ ክትደግማ ከለኻ ዝወዳእኻዮን፣ ኣብታ ቀንዲ ደርፊ ክትመጽእ ከለኻ ኸኣ ናብታ ናይ መጀመርያ ተመሊስካ ማለት እዩ። ስለዚ ኣብዚ ቅኒት ናይቲ ደርፊ ክትሕልዎ ይግብኣካ እዩ። ምኽንያቱ ሓደ ዓይነት ዋሕዚ ምእንቲ ክፈጥረልካ ማለት እዩ። ኣብቲ ኣተኣላልያ ናይ ድምጽኻ እውን ከምዚ ዕቱብ ኮይኑ ኣይረኸብክዎን። ከምዚ ቁሩብ ሸለል ዝበልካዮ ገለ ኮይኑ እዩ ዝስምዓካ። ስለዚ እቲ ናይ ድምጽኻ ዝርግሐ ብኡ መጠን ሕጂ ክትመዝኖ ኣጸጋሚ እዩ። ስመይ ፌበን ሃይለ እበሃል፣ ኣባል ክፍለ ሰራዊት 48። ሒዘልኩም መጽየ ዘለኹ ናይ ተበርህ ተስፉነይ ኮይና፣ ጌጋ ይኽልኣለይ። ጌጋ ይኽልኣለይ ዘይበልኩኻ እምቢ፣ ሽግር ኮይነን እምበር ቆልዑትካ ከዕቢ፣ ናትካ ፍቕሪ ግን ኣብ ልበይ ምስ ወደቐ፣ ዝኣምን ስኢነ እነኹ ተጨኒቐ፣ ዝኣምን ስኢነ እነኹ ተጨኒቐ። ስምዓኒ፣ ስምዓኒ፣ ንመን ኢኻ ገዲፍካኒ? ፍቕረይ ሓደራኻ ስቓይ ኣኽለኒ። ኣላይ ስኢነ ብስቓይ ሓሪረ፣ ኣጆኺ ዝብለኒ ስኢነ ፈጺመ። ተስፋ ምስ ቆረጽኩ ንዓኻ ክደሊ፣ ከምዚ ኢለ ክነብር ብስቓይ ክበሊ፣ ከም ሰብካ እውን ንዓይ ዘብጽሕ ስኢነ። ሰላምታ ይብጻሕካ ኣነ ግን ሓዚነ። ሓደራ፣ ሓደራ፣ ፍቕረይ በዲለ እንተኾይነ፣ ፍቕረይ ሓደራኻ ስቓይ ኣኽለኒ። ብዘይ መሳርሒ ሙዚቃ ብጎረሮኻ ጥራሕ ክትቀርብ ከለኻ፣ እቲ ናይ ምቁጽጻር ብቕዓትካ ዝያዳ ዓቲብካ ክትሕዞን ክትሰርሓሉን ኣለካ። ስለምንታይ? ዝድግፈካ ነገር ስለ ዘየለ ማለት እዩ። ኣብኡ ሕጂ እቲ ሃጓፋት ኣባኺ ይረኣየኒ ኣሎ። እቲ ናይ ኣተናፍሳ ስርዓት፣ ኣሰዃኹዓ፣ ላዕሊ ገጽካ ክትድይብ ከለኻ ክወግእ የብሉን። ከመይ ገይሩ ኣብ እዝኒ ሰብ ብጥዑም ኣገባብ ይበጽሕ እቲ ድምጺ ዝበሃል ብዙሕ ነገራት ኣሎ። ኣብዚ ኣቲኺ ክትሰርሕሉ ክትክእሊ ኣለኪ ብዝመጽእ። ሰላም፣ ስመይ መሓሪ ኣልኣዛር እበሃል። ኣባል ሚኒስትሪ ምክልኻል ክፍለ ሰራዊት 57 ማለት እዩ። ንሕጂ ክወዳደር ኢለ ቀሪበያ ዘለኹ ደርፊ ናይ ነፍስሄር ድምጻዊ ኣብርሃም ኣፈወርቂ ምስጢር ፍቕሪ ትብል ማለት እዩ። ከዋኽብቲ ቀትሪ ምስ ማዕረገ ብርሃን ከዊሉኒ ንኸይርኤ፣ ክትመጽእ ኮኾበይ ክጽበያ ማሕተኣ ጠሚተ ከለልያ። ኣበይ ኮን ትህሉ መጓዕዝተይ ትሰማማዓኒ ራሕሲ ንመንፈሰይ ግርማ ህይወት ድራሩ ንዓይኒ ከማይ ከማይ በይነየ ትብለኒ። እንተ መቐልካዮ ንስቓይ ይኾነልካ ፍርቂ መስለኒ። እንተ መቐልካዮ ንፍቕሪ ግን ይኾነልካ ዕጽፊ ሎምኒ። ዋ ኣቤላታ ናተይ መማቕልቲ ዝሰማማዓኒ ካልአይቲ ክንፊ ናይ ሓንቲ ዑፍ ኮይና ተብርረኒ ከማይ ከማይ በይነየ ትብለኒ ከማይ ከማይ ካልኣያ ትደሊ። ኣብ ቅኒት ዝያዳ ቁሩብ ጸገማት ርኤ፣ ንባዕሉ ኣተናፍሳ ቁሩብ ጸገማት ነይርዎ። ዜማ ትቕይር ነይርካ፣ ካብታ ግብእታሲ ኣይትቕይር፣ ከምታ ዘላታ ወይ ከዓ ክትቅይር ተኾይንካ ከዓ ዝበለጸ ክቐርብ ነይርዎ። ጌና ኣለጎ። ደሓን ዶ ውዒልኩም? ሕራይ፣ ሽመይ እስማዒል ላኩ ይበሃል። ኣዳልያ ዘለኹ ደርፊ ሓሚድ ኣንጃ ትብል ናይ ኣጋር ኣብ 1 መስከረም 2009 ዝተደርፈት ማለት እዩ። ሃሚትና ማይ ሶጋ ሃሚት ኣንጃ ማይ ሶጋ ሃሚት ኣንጃ ማይ ሶጋ ሃተራ በረን ኮሮቲ ክቶጊ ታፎኩና ኣውሎጎ ሾልሻን ኩሮሽም ኣንጃሌ ወዳኢጎ ኦንፊንን ኣንጃ ኮሽኩም መኔቤ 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 ማቴ ሎጎ ገሶሽን ቤረካቲ ሚንቴቤ ማቴ ሎጎ ገሶሽን ቤረካቲ ሚንቴቤ ሃሚድና ማኢሶጋ ደሬገምና ማኢሶጋ ኖቴ ሾልኩ ማኢሶጋ ኪቶሌጉ ማኢሶጋ ዶኢነን ቴጎ ኮወሺ ማነገፉ ኬላ ኮፈሌ ከሰልዱማ ፊንጋላተን ኣላጋ ኮፈሌ ከሰልዱማ ፊንጋላተን ኣላጋ ወነነ ማቴጋ ማፊታ ኣንጃሌ ሀመት ኬሪን ዶሩማ ማፊታ ኣንጃሌ ሀመት ኬሪን ዶሩማ ማፊታ ኣንጃሌ ሀመት ኬሪን ዶሩማ። የቐኔልና እስማዒል። ኣብቲ ዘቕረብካዮ ስራሕ እንዲ ክዛረብ፣ እቲ ምቁጽጻር ናይ ድምፂ ንብሎ፣ እቲ ምንቅስቓሳት ኣከዳድናኻ፣ እቲ ቀራርባኻ ጽቡቕ እንድዩ። ኣብቲ ድምፂ እንድሕር መጺና፣ ኣብቲ ዋሕዚ ናይቲ ድምፂ፣ ጽባቐ ናይቲ ድምፂ፣ ምቁጽጻር ናይቲ ድምፂ ኣብኡ፣ ቁሩብ ሃጓፋት ተሰሚዕኒ። ሙሉእ ዝኾነ መሳጢ ዝኾነ ድምፂ ክወፅእ ክጽበየ ጸኒሐ። ምስቲ ብቀዳማይ መድረኽ ዝረኣኹኻ፣ ንሱ ቁሩብ ሃጓፋት ሰሚዐ። ዝተረፈ ካልእ ብዙሕ ዝበሃል የብለይን። ሽኩራን። ከመይ ውዒልኩም? ሕራይ፣ ስመይ ኣንበስ ላይነ ይበሃል። ኣብ 1988 ኣብ ሜዳ ኣብ እንዳ 96 ኮይኑ ዝደረፋ ክቡር ድምፃዊ ሳሙኤል ተዓገስ ንግስቲ ልበይ ሒዘልኩም ቀሪበ ኣለኹ። ኣብ ልበይ ተሰሪቱ ለይለይ ቁመናኺ ዘይርሳዕ ኮይኑኒ ኣሎ ዕላል ምጸወታኺ። ኣብ ልበይ ተሰሪቱ ለይለይ ቁመናኺ ዘይርሳዕ ኮይኑኒ ኣሎ ዕላል ጸወታኺ። ማሲነት ተደዊነ ሓስብ ብፍቕርኺ ኣብ ደም ሰራውረይ ኣትዩ ዘለላ ወይኒ ምስልኺ። ቁማት ስየለይለይ ኩሕለይቲ ብለኒ ዓይነይ ፍቕረይ ብዘይባኣኺ ኣይነብርን ንግስቲ ልበይ። ሰናይ ግዜ ኣሕሊፍናዮ ንእስነት ሳብ ዓደቦ ፈላለዩና ደኣ ዋንቺ ስግር ጎደቦ መሲልዎም ደኣ እምበር መሊስና ዘይንራኸብ ኣሚነይ መጻኹኺ ብኺዳን ክንዋስብ መጋል ፈረስ ጋሊበ ጻዕዳ ካባ ደሪበ ብረይ ናባኺ እየ ብፍቕርኺ ተሰሊበ ብረይ ብዘይባኣኺ ኣይነብርን ንግስቲ ልበይ። ኣብዚ ደርፊ እዚ ዝረአ ክልተ መሰረታዊ ጌጋታት ወይ ክእረም ዘለዎ ጉድለታት ተራእዩኒ ኣሎ። እቲ መሰረታዊ እቲ ቴምፖ ንብሎ ወይ ከዓ እቲ ኣብቲ ህርመት ኣቲኻ ትደርፎ ዝተወሰነ ህርመት ማለት እዩ። ዝኾነ ኮይኑ ኣብዚ ክትደርፍ ከለኻ ስጡም ትኸይድ እሞ ደሓር ኣብ ሓደ ካብኡ ከዓ ከይኣተኻ ትወፅእ። ሓንቲ ጌጋ ዝረኣኹ እያ። ካልኣይ ነገር ናይ ቅኒት እዩ። ቅኒት እቲ መሳልል ናይቶም ድምፅታት ማለት እዩ። ሓደ ካብቶም ድምፅታት ወኪልካ እንድሕር ትደርፍ ኣለኻ ካብኡ ወፃኢ ክትከይድ የብልካን ማለት እዩ። ሳልሳይ ከም ግላዊ ምኽሪ ክብሎ ዝኽእል ላዕሊ ክትከይድ ከለኻ ክሳድካ ከምዚ ከተድንኖ የብልካን። ምኽንያቱ እቲ ከምዚ ኢሉ ክወፅእ ዝግብኦ ድምፂ ነፃ ኮይኑ ክወፅእ ዝግብኦ ምስ በለ እንታይ ይኸውን ኣሎ ማለት እዩ? ይጎድል ኣሎ ማለት እዩ ካብቲ ክኾኖ ዝግብኦ። ብስራት ካብ ቤት መግቢ ንግስቲ ኣፍሪቃ ፍራንክፈርት። ኣብ ግዜ ብረታዊ ቃልሲ መዕረፊት ሃገራውያን ተቓለስቲ ዝነበረት ቤት መግቢ ንግስቲ ኣፍሪቃ ፍራንክፈርት ሎሚ እውን ብሃገራዊ ቅርስታት ማዕሪጋ ናይ ጾምን ስዕረትን ባህላዊ መግብታት ብዓይነት ይኹን ብዓቐን ኣዳልያ ልዳት ኣርሕያ ብፍሕሹው ገጽ ንቐደም በሉ ትብል። ቤት መግቢ ንግስቲ ኣፍሪቃ ብመቐረት መግብታታ፣ ብጽፈት ኣገልግሎታ፣ ብጽሬታን ህድኣታን ተገምጊማ ኣብ ከተማ ፍራንክፈርት ካብ ዝርከባ ልዕሊ 2000 ኣብያተ መግቢ ምስ 10 ብሉጻት ማለት ቶፕ 10 ተሰሪዓ እንተላይ ኣቓልቦ ወጻእተኛታት ዓማዊል ሰሊባ ዘላ ምዃና ከነበስረኩም ከለና ድማ ሓበን ይስምዓና። ኣድራሻና ከባቢ ሆፕትባንሆፍ፣ ጎደና ጉትሎት ስትራሴ፣ ፍራንክፈርት። ቤት መግቢ ንግስቲ ኣፍሪቃ። ሽመይ ጃና ለሚን ይበሃል። ሕጂ ኣነ ዝደርፍ ዘለኹዎ ኣሸሸ ኮይኑ ባህላዊ ወይ ኮላ ናይ ትራዲሽናል ዝኸይድ ማለት እዩ። ዘሎ ናይ ምስዕሳዕ ብቕዓትካ ልዑል እዩ። ወንኻ፣ ስምዒትካ ኣዝዩ ልዑል እዩ። ናጽነት ኣለካ፣ ርእሰ ምትእምማን ኣለካ፣ ናጻ ኾንካ ኢኻ ትሰርሕ። ብዙሕ ብልጫታትን ጽቡቕ መጻኢ ኣብዚ ዓውዲ እዚ፣ ኣብዚ ሞያ እዚ ይረኣየኒ ኣሎ ናትካ። ቁሩብ ክተስተብህለለን ዝደልየካ፣ ካብ ኣርእስቲ ጀሚርካ ክትነግረና ከለኻ ኣሸ ኣሸ ኢልካና። እዚ ግን ናይ ኣሸ ኣሸ ኣይኮነን፣ እዚ ናይ እኩንዳ ህርመት እዩ። ብቐንዱ ዘቕረብካዮ ሳዕስዒት እውን እኩንዳ ዝዓብለሎ እዩ። ኣብ መንጎ መንጎ እቲ ናይ ኣሸ ኣሸ ሳዕስዒት ተእቱ ነርካ። ካብ ብዙሕ ሳዕስዒታት ናይ ኩናማ ሓዋዊስካ ትቕርብ ስለ ዝነበርካ ኣይጽላእን እዩ እሱ። ሕራይ ጃኒ፣ ኣነ እንታይ ምበልኩ፣ እቲ ወንኻ ስምዒትካ ብጣዕሚ ድሙቕ እዩ። እቲ ኣቀራርባ እውን ጽቡቕ ኣቀራርባ ኢኻ ኣቕሪብካዮ። ግን ኩሉ ግዜ ንውድድር ክትመጽእ ከለኻ ክትገብሮም ዘለካ፣ ካብ መድረኽ ናብ መድረኽ ዝተፈለየ ነገር ሒዝካ ክትመጽእ ክትክእል ኣለካ። ኣብቲ ናይ ለውጥታት ናይ ኣቀራርባ፣ ማለት ካብ ሓደ ሳዕስዒት ናብቲ ሓደ ሳዕስዒት ክትከይድ ከለኻ ትገብሮም ነገራት፣ እቲ ስጡም ወይ ከዓ እቲ ጽቡቕ ነገርካ ማለት እዩ። እዚ ንመጻኢ እውን ክትዕቅቦ ዘለካ እዩ ኢለ ይሓስብ። ብሓፈሻ ግን ኣብቲ መሃዝነት ከዓ ከተድህብ ማለት እዩ። እዚ እቲ ጽቡቕ ባህላዊ ንጹር እኳ እንተኾነ፣ ግን ናብ መድረኽ ወይ ከዓ ናብ ህዝቢ ከተቕርቦ ከለኻ ናትካ ፈጠራ ወይ ከዓ ናትካ መሃዝነት ሓዊስካ ከተቕርቦ ከለኻ ከዓ እቲ ብሉጽ ኮይኑ ይረአ ማለት እዩ። ኣብ ኩሉ ግዜ ኸዓ ዕጥቂ ናይ ሳስዒት፣ በትሪ፣ ቆቢዕ፣ ዝኾነት ነገር ሒዝካ ክትመጽእ ከለኻ፣ ኣብ ደገ እንከላ ተኣማሚንካ ኸዓ እቲ ምእሳሪ፣ እቲ ገለድስ ኩሉ ክሳይ ጌርካ ክትመጽእ ኣለካ። ስለምንታይስ ክወድቕ እንከሎ ንኣ ክትኣሊ ንኡ ክትሕዝ ክትብል እቲ ስራሕ ትርስዖኻ፣ ኣቃልቦኻ ድስሕብ። እቲ ካልእ ሰብ እውን ሕጂ እቲ ሳስዒትካ ገዲፉ ነቲ በቲኹ ዘሎ ወይ ከ ነቲ ቆቢዕ ሒዝካ ዘላ ቢድካ ናብኡ እዩ ዘድህብ። ከመይ ሓዲርኩም? ስመይ ማርታ በለጠ እበሃል። ኣቕሪበያ ዘለኹ ብዳውየት፣ ብምስጠፋ ኣሕመድ ተደረፈት። ማርታ፣ እቲ ካብቲ ኣሰላልማኺ ጀሚርካ ኩሉ እቲ ኣከዳድናኺ፣ እቲ ነቲ ብሄር ከንጸባርቕ ብዝኽእል ነገር ምቕራብኪ እቲ ጽቡቕ ነገር እዩ። ካልኣይ፣ እቲ ኣካላትኪ ኸኣ ፍኹስ ዝበለ ተዓጻጻፊ ምዃኑ ኸኣ ነቲ ክትገብርዮ ዝጸናሕኺ ብንጹር ንኽትሰርሕዮ እቲ ዝሓገዘኪ ነገር እዩ። ግን እንታይ ምበልኩ ኣነ፣ እቲ ናይ ኣፍ ልቢ ምንቅስቃስ ወይ ከዓ እቲ ናይ ኣብ ደልዓ ትገብሮ ነገር ካብኡ ንላዕሊ ክትውስኽሉ ምደለኹ ነይረ ኣነ። ምስ ተዓዘብቲ ዘለኪ ርክብ ከዓ እቲ ዝበለጸ ነገር ኮይኑ ረኺበ ኣለኹ። ሕራይ፣ እስከ ኣብ ቀዳማይ መድረኽ ከም ዝረኣናዮ ብጽቡቕ ዝኾነ ውጽኢት ኢኻ ተፋኒኻ። እስከ ኣብ ካልኣይ መድረኽ ከ ግዜኻ ብኸመይ ኢኻ ኣሕሊፍካዮ? ኣብ ጽዑቕ ልምምድ ድሕሪ ምጽናሕ፣ ሕጂ ሓንቲ ጥንታዊት ዝኾነት ደርፊ ናይ ኣቶ ትካቦ ወልደማርያም፣ ንብዓት ፍቕሪ ትብል ኣብ ግዜ ሰብዓታት ዝተደርፈት ደርፊ ሒዘልኩም እየ ቀሪበ ዘለኹ። ሕጂ ምድላዋተይ ኣጻፊፈ ኸኣ ሬዲ ኣለኹ ማለት እዩ። ኦ፣ ብጣዕሚ ጽቡቕ። እሞ ንዳንኤል ዓወት እንዳተመነና መደብና ክንጅምር ኢና። ሕጂ እውን ደጊመ ሰናይ ምክታል ይግበረልኩም። ንብዓት ፍቕሪ ትብል ሒዝካ መጺኻ፣ እቲ ዜማ ጥራሕ ዘይምህራምካ፣ እንታይ ደኣ መእተውን ኣብ መንጎ መሰጋገርን መዕጸውን ጌርካ ገለ ብልሓታት ምግባርካ ጽቡቕ እዩ። ኣብቲ ስጥመት፣ ኣብቲ ቀዳማይ መድረኽ ከም ዝሰማዕኩኻ፣ ጽቡቕ ኣተሓሕዛ ኣካይዳ እንዲ ዘለካ። ኣብ ገለ ማእኸል ግን ካብቲ ህርመት እንተስ ፍርሒ ድዩ እንተስ ዝኾነ ነገር እንታይ ምዃኑ ኣይፈልጦን እየ፣ ግን ዝሕጥ ናይ ምባል ተኽእሎታት ኣሎ። እሱታት ክማላእ ክኽእል ኣለዎ፣ ተዘይኮነ ጽቡቕ ስራሕ። ዳንኤል፣ ጽቡቕ ዝኾነ ተውህቦ ኣለካ ናይ ስምዒት ናይ ሙዚቃ። ክጅምረን ከለኻ ንባዕሉ ክትጻወት ከለኻ እቲ ማይነር ብክራር ዝጻወትዎ ውሑዳት ሰባት እዮም። ንባዕሉ ንዕኡ ምምራጽካ ሓደ ብልጫ እዩ። ኣብታ ዜማ ክትኣቱ ከለኻ ሕጂ ኣነ እንታይ ምበልኩ ነይረ፣ መጀመርያ ብኢምፕሮቫይዜሽን ኢኻ ጀሚርካ፣ ናትካ ገለ ፈጠራ ጀሚርካ። ኩሉ ግዜ ኣብ ከምዚ ሙዚቃ ክትኣቱ ከለኻ መጀመርያ እታ ኩሉ ሰብ ዝፈልጣ ዜማ ንዓ ተስምዓና። ሽዑ ኣሃ ከምዚ ኸኣ ኣነ ክእለተይ ከምዚ እዩ፣ ከምዚ ኸኣ ወሲኸ ኣለኹ ትብል። ሕጂ ኩሉ ሰብ ክሰምዓካ ጽን ይብለካ ማለት እዩ። ብርከታ ትፈልጣ ኣንኪስካ ኣለኻ እቲ ሰብ። ካልእ ጽቡቕ ስራሕ ንፉዕ። ሕራይ ዳንኤል፣ እቲ ዘቕረብካዮ ስራሕ ብጣዕሚ ጽቡቕ ስራሕ፣ ከመይ ዝበለ ክእለትን ምልከትን ከም ዘለካ እዩ ዘንጸባርቕ። እቲ የማናይ ኢድካ ኣብቲ ኮርድስ ኣብ ትገብረሉ ግዜን ሜሎዲ ኣብ ትጻወተሉ ግዜን ሓደ ዓይነት ኣተሃራርማ እዩ ዘሎ። ስለዚ እዚ ቶታሊ ክፍለ ክኽእል ኣለዎ። ሓራይ ማርኮ፣ ዓንተይ እኮ ብደርፊ ተራኺብና ነይርና ኢና። እስከ እዚኣ ኣባንጋላ እያ ትበሃል ሓቀይ? እወ። ኣብ ቀዳማይ መድረኽ ከመይ ነይሩ ውፅኢት? ብጣዕሚ ጽቡቕ። ንካልኣይ መድረኽ ከመይ ተዳሊኻ መጺኻ? ኣነ ኸኣ ብዕጉነይ ብሓቂ ኣዳልየ መጽየ፣ ግድን በቃ ክወዳድረ ኢለ ሒዘ መጽየ ኣለኹ። ማርኮ እብራሂም፣ ጽቡቕ ምልከት ናይ ኣባንጋላ እዩ ዘለካ። ንፉዕ፣ ጽቡቕ ጣዕሚ ዘለዎ። ኣነ እንታይ ይብል፣ እንታይ ርእይቶ ምሃብኩኻ ነይረ? ኣብ መጀመርያ ክትጅምር ከለኻ ንእሽት ዝበለት ዜማ ተስምዓኒ እሞ፣ ሽዑ ናብ ክእለትካ ተተርእየና። መጀመርያ ተትሕዘናኻ። ሽዑ ክንዝምራ ምስ ጀመርና፣ ሽዑ ኣብ ልዕሊኡ ክእለትካ ተተርኢ ነይርካ፣ ዝያዳ ምጸበቐ። ክእለት ኣለካ፣ ቀጽሎ፣ ንፉዕ። ብኣርከስ ዲያኑ ፍርዲ ናባኹም ክገድፎ እየ። ሕራይ ጽቡቕ። ሰለስቴና ዳያኑ ተዘራሪብና ኣብ ሓደ ውሳኔ በጺሕና ኣለና። ስለዚ ሎም መዓልቲ ዘቕረብካዮ ዳንኤል ውድድር ከኣ ምስቲ ካልእ ኣመዛዚንና ኢና ኣብ ፍርዲ ኣቲና ዘለና፣ ኣብ ሓደ ውሳኔ ከኣ በጺሕና ዘለና ማለት እዩ። ጽቡቕ ኢኻ ኣቕሪብካ፣ ተውህቦ ዘለዎ ስራሕ እዩ። ንቕድሚት ገጽካ እውን ክትውንጨፍ ከም ትኽእል ንኣምን ኢና። ስለዚ ካብዚ ተበጊስና ሂብናዮ ዘለና ውሳነ እዚ ይመስል። ዳንኤል ተስፋ ሚካኤል ንሳልሳይ መድረኽ ሓሊፍካ ኣለኻ። የቐንየልና። ሓራይ እስከ ቅድሚኡ ዳንኤል ኣብ ዝሓለፈ ተመርዒ ነይሩ፣ በዓልቲ ቤቱ ከኣ እዚኣ ኣላ። እስከ ሓራይ መጀመርታ መን ክንብል ሽም? ኣዜብ ይበሃል። ኣዜብ ቅዱስ ይበሃል። ኦኬ፣ እዚ ጥቓይ ዘሎ ኸኣ ኣብ ሕጽኖት እዮም ዘለዉ፣ ጌና ኣይወድኡን ኣለዉ። ብጣዕሚ ጽቡቕ። እሞ ኣብቲ ሕጽኖት ሲ ቤላ ክራር ገይሩ የዘናግዓኪ ማለት እዩ። እወ፣ የዘናግዓኒ። ማርኮ፣ ሕጂ ክንሰምዖ ዝጸናሕና ጽቡቕ እዩ። ዝያዳ ክትቅጽሎ ንላቦ። ኣብ ውጽኢት ናይ ሰለስቴና ደያኑ ተራእዲና ማለት እዩ። ተሰማማዕናሉ ናብ ሳልሳይ መድረኽ። ኣይሓለፍካን ዘይኮንካሲ ሓሊፍካ ኣለኻ። ሕጂ ፍርዲ ናብ ደርፊ ኢና ክንቅጽል። ኣራይ እምበኣርከስ፣ ሕጂ እዞም ዝጽዋዓኩም ተወዳደርቲ ናብ መድረኽ ክትመጹኒ ኢኹም። ሃብቱ ኪዳነ፣ ማርኮ ኢብራሂም፣ ከምኡ እውን ዮሴፍ እስማዒል፣ ዮሱፍ እስማዒል። ኣብዚ ዝገበርኩሞ ናይ ውድድር ብሓቂ ጽቡቕ ስራሕ ኢኹም ኣቕሪብኩም። ኩሉ ግዜ ናይ ውድድር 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 እዩ። ምሕላፍ ምትራፍ ዘሎ እዩ። ክህሉ እዩ ኸዓ። ምትራፍ ወዲቕካ ኣለኻ ዘይኮነሲ ንቐጻሊ መተባብዒ፣ ሓደ ሌሰን፣ ሓደ ትምህርቲ ወሲድካ ጉዕዞ ምቕጻል እዩ። ሕጂ ናብቲ ውሳነ ክመጽእ ብዮስፍ እስማዒል እየ ክጅምር። ዮስፍ እስማዒል፣ በዛ ሕጂ ዘቕረብካያ ኢና ንመዝነካ ናብ ሳልሳይ መድረኽ ኣይሓለፍካን። ማርኮ ኢብራሂም፣ ጽቡቕ ስራሕ ኣቕሪብካ፣ ብሕጂ ኸኣ ዝያዳ ስራሕ ክትሰርሕ ይጽበየካ ኣሎ። ኣብ ውሳነ ምስ ንመጽእ ናብ ሳልሳይ መድረኽ ማርኮ እብራሂም ሓሊፍካ ኣለኻ። የቐንየልና። ሃብቱ ኪዳነ ናብ ፍርዲ ክመጽእ ናብ ሳልሳይ መድረኽ ኣይሓለፍካን። ሕጂ ድማ እዞም ዝቕጽሉ ተወዳደርቲ ናብ መድረኽ ክትመጹኒ ኢኹም። ፌቨን ሃይለ፣ ፌቨን ሃይለ። ከምኡ እውን መሓሪ ኣልኣዛር። ጽቡቕ። ፌቨን ሃይለ፣ መሓሪ ኣልኣዛር። መሓሪ ኣልኣዛር፣ በቲ ሎም መዓልቲ ዘቕረብካልና ደርፊ ሳልሳይ መድረኽ ኣይሓለፍካን። ፌቨን ሃይለ፣ በቲ ሎም መዓልቲ ዘቕረብክልና ስራሕ ብናይ ሰለስተ ደያኑ ውሳነ መሰረት ናብቲ ዝቕጽል ሳልሳይ ዙር ኣይሓለፍክን። ሕጂ እውን እዚ ዝጽዋዓካ ተወዳዳራይ ናብ መድረኽ ክትመጸኒ ኢኻ። እስማዒል ላኩ። እስማዒል ብሞራል ተቐበልዎ። በዚ ሎም መዓልቲ ዘቕረብካዮ ሰለስቴና ዳያኑ ተመያይጥና ኣብ መወዳእታ ዝበጻሕናዮ ውሳነ፣ እስማዒል ላኩ ናብ ሳልሳይ መድረኽ ሰጊርካ ኣለኻ። ሓራይ ዝኸበርኩም ተዓዘብትና፣ ጌና ይቕጽል ኣሎ ፍርዲ። ሓራይ ሕጂ ናብ መድረኽ ትመጸና ኣንበስ ላይነ። ኣንበስ ላይነ፣ ሰለስቴና ተረዳዲና ናብኣ ክመጽእ። ኣንበስ ላይነ ናብ ሳልሳይ መድረኽ ሽንግርዋ ኣይሓለፍካን። ፍርዲ ናይ ደርፊ ኣብዚ ተዛዚሙ ኣሎ። ሕጂ ዝቕጽል ፍርዲ ናይ ትልሂት እዩ። ሓራይ እዞም ዝጽዋዕኩም ተወዳደርቲ ናብ መድረኽ ክትመጹኒ ኢኹም። ጃኒ ኣልኣሚን፣ ጃኒ፣ ከምኡውን ማርታ በለጠ። ሕራይ ዲያኑ። ሕራይ ጃንን ማርታን እንኳዕ ዳግማይ ተራኸብና። እዚ ሕጂ ዝወሃበኩም ውፅኢት ነዚ ሎሚ ዘቕረብኩሞ እምበር ነቲ ኣብ ስሩዕ ንጥፈታት ናይ ኣብ ትልሂት ዘለኩም ኣመለኻኽታ ዝጸሉ ከም ዘይኮነ ክንላበወኩም ንፈቱ። ሰለስቴና ዲያኑ ርድድእ ኣብዚ ሕጂ ዝግለጽ ውፅኢት በጺሕና ኣለና ማለት እዩ። ማርታ። ማርታ ናባኺ ክመጽእ፣ ካብዚ ካልኣይ መድረኽ ናብ ሳልሳይ መድረኽ ሓሊፍኪ ኣለኺ። ሓራይ፣ ማርቲ፣ እንቋዕ ሓጎሰኪ መጀመርታ። ሓጎስ ንኹላትና። ማራ ተረቢሽኪ ጸኒሕኪ ምሽ? እስከ ከመይ ይስምዓኪ ኣሎ ሕጂ? ካብዚኣ ሕጂ ዕለት ክጅምር እየ ትሬኒንግ። የቐንየልና ማርቲ፣ እንቋዕ ሓጎሰኪ፣ የቐንየልና። ሕጂ ጃኒ፣ በዚ ዘቕረብካዮ ናይ ሎማዓንቲ ስራሕ ተሪፍካ ዘብል ስራሕ ስለ ዘይኮነ፣ ናብ ሳልሳይ መድረኽ ሓሊፍካ ኣለኻ።